سلام فتوات ቤተሰብ እዚ ቻናል ቅድሚና በቲ ፊልም እታውና ንዓኹም ቀላል ዝኾነት ንዓና ግን መበረታትዒት እንብላ ሳብስክራይብ ብምግባርን ላይክ ብምግባርን ናብ ኩሉ ንኽባፅሕ ደገፍኩም ኣይፈልየና። እቲ ፊልም ዘርእየና ብራያን ማይልስ ዝተባሃለ ናይ መንግስቲ ጡረተኛ እዩ። ብራያን ኪም እተባሃለት ጓሉ ዘላቶ እንትኾን ንሳ እውን ምስ ኣዲኣ ሌኖር ወይ ከዓ ምስ ናይ ቅድሚ ሕጂ በዓልቲ ገዝኡ እያ ትነብር። ንሳ እውን ስታዋርት ብራያን ዝተባሃለ ሰብኣይ ተመሪዓ እያ። ሕጂ ብራያን ዝመፀሉ ምኽንያት ምዛ ጓል 17 ዕድመ ዝኾነት ጓሉ ጽቡቕ ርክብ ንኽፈጥር እዩ። ሒዙላ ዝመፀ ድማ ካሮይክ ዝተባሃለ ማሽን እንትኾን ኣብ ናይ በርዝደያ መዓልቲ ከም ውህብቶ ይህባ። ንሱ ዝመረፀሉ ምኽንያት ድማ ካብ 5 ዕድመ ቁልዕነታ ጀሚሩ ፕሮፌሽናል ደራፊት ንምዃን ባህጊ ከም ዝነበራ ስለ ዝፈልጥ እዩ። ቀፂሉ ድማ ምስቲ ዝሃባ ህያብ ፎቶ የልዕላ። ብድሕሪ እዚ ከዓ እቲ ሰብኣይ ኣዲኣ ስታዋርት ክባር ዝተባሃለ ናይ ፈረስ ህያብ ናብቲ በርዝደያ ሒዙላ ይመፅእ። ብራያን ድማ ኣብዚ ሰዓት በቲ ስታዋርት ዝገበሮ ኣብ ልዕሊ ጓሉ ናይ ቅንኣት መንፈስ ኣብ ገጹ ይዘርእየና። ምኽንያቱ እውን ንሱ ዓቕሙ ስለ ዘይኮነ እዩ በዚ ተቆጢዑ። ኣብቲ ምሸት ድማ ብራያን ንእስ ዝበለት ፓርቲ ካብ ከተማ ውፅእ ኢሉ ምስ መሓዙቱ ይኽብር። ካብቶም መሓዙቱ ሓደ ድማ ሳም ዝተባሃለ ናብቲ ናይ ሓደ ለይቲ ናይ ደህንነት ተልእኾ ኮይኑ ምስኣቶም ኣብቲ ናይ ህብብቲ ሺራ ኮንሰርት ብቐጻልነት ንኽሰርሕ ይሓቶ። ቀፂሉ ድማ ብራያን ንሺራ ብምርካብ ቅድሚ ናብቲ ኮንሰርት ምእታዋ ብዛዕባ ከመይ ፌመስ ናይ ደርፊ ክትከውን ከም ዝኽኣለት ይሓታ። ምኽንያቱ እውን ጓሉ ካብ ቀደም ከምኣ ንኽትከውን ዝከኣላ ኩሉ ተሓቶ ስለ ዝነበረት እዩ። ብድሕሪኡ ድማ ኪም ናብ ኣቦኣ ብምድዋል ኣብ ናይ ምሳሕ ሰዓት ክትረኽቦ ከም ትደሊ ትዛረቦ። ንሱ እውን ናብቲ ቦታ ክመፅእ ምዃኑ ይገልጸላ። ኮይኑ ግን ድሕሪ እቲ ኮንሰርት ዝኾነ ዕግርግር ስለ ዝተለዓለ ብራያን ንሺራ ካብቲ ናይ ህውከት ቦታ ሂወታ ይድሕነላ። በዚ መሰረት ድማ ሺራ ክልተ ናይ ስልኪ ቁፅሪ መማረፅታት ፅሒፋ ንብራያን ትህቦ። ንሱ እውን ነታ ቀዲሙ ዝሓተታ ብዛዕባ ናይ ጓሉ ርእይቶ ስለ ዝኾነ ደው ኢላ ንኽትረኽባን ኣፍልጦኣ ንኽተካፍላን በዚ መልክዕ ነቲ ውዕለትኡ ትኸፍሎ። ኣብቲ ቀጻሊ ብራያን ናብቲ ጓሉ ዝበለቶ ሬስቶራንት ከይዱ ኮፍ ኢሉ እንከሎ ጓሉ ኪም ምስ ኣዲኣ ሌኖር ናብቲ ቦታ ይመፃ። ስዒቡ ድማ ኪም ምስ መሓዝኣ ኣማንዳ ናብ ፓሪስ ብምኻድ ንኽዘናጋዓ ከም ዝሓሰባ ትዛረቡ። ኪም ነዚ ዝገበረትሉ ምኽንያቱ እውን ትሕቲ ዕድመ ስለ ዝኾነትን ናይ ወለዳ ፍቓድ ክትረክብ ስለ ዝነበራን እዩ። ኮይኑ ግን ብራያን ነቲ ሓሳብ ዝቕበሎ ኣይነበረን። ምኽንያቱ ድማ ኣብዚ ሕጂ ዘለናሉ ዓለምን ብጣዕሚ ሓደገኛ ኣብ ዝኾነሉ ግዜን እሞ ከዓ ንጓል 17 ዕድመ ጽቡቕ ከም ዘይኮነን ይዛረባ። ነዚ ሰሚዓ ኪም ብቁጥዐ ንዕኡን ንኣዲኣን ኣብቲ ቦታ ገዲፋቶም ትኸይድ። ሌኖር እውን ግን ነቲ ሓሳባ ተቐቢሉ ንኽትዘናጋዕ ከፍቅደላ ተዛሪባቶ ትኸይድ። ኣብቲ ድሓር ድማ ብራያን ናብቲ ገዛ ብምኻድ ነቲ ሓሳብ ከም ዝተቐበሎን ኮይኑ ግን ናሃቱ ትእዛዛት ምስ ተኸብር ምዃኑ ይዛረባ። ቀፂሉ እውን ኣብ ናይ ፓሪስ ከባቢታት ሓደገኛታት ዝበሃሉ ቦታ ካብ ምኻድ ክትቁጠብን ኣብ ዝኸደትሉ ገዛ እውን በብሰዓቱ እናደወለት ቅድሚ ምድቃሳ ንኽተፍልጦ ይዛረባ። ንኸፋንወን ናብቲ ኤርፖርት ኣብ ዝወሰደን ሰዓት ግን ብራያን ጓሉ ኪም ከም ዝሓስበቶ ይፈልጥ። ንሱ እውን ኪም ምስ ኣማንዳ ናብ ፓሪስ ጥራሕ ዘይኮና ዝኸዳስ ናብ መላእ ኤውሮፓ እናተዘዋወራ ክጉብንያ ምዃነን እዩ። ተሳፊረን ከይደን እውን ኣብ ናይ ፓሪስ መዕርፎ ነፈርቲ ቻርልስ ዲጓል ምስ ዓረፋ ሓደ ምልኩዕ መንእሰይ ፒተር ዝተባሃለ ሰብ ይረኽባ። ንሱ እውን ካብቲ ኤርፖርት ናብ ሆቴል ራይድ ንኽወስደን ይዛረበን። ኣማንዳ ድማ ናብ ሆቴል ዘይኮነስ ናብ ናይ ኣኳ ኣፓርታማ ንኽወስደን ምስ ተዛረበቶ ንሱ ከዓ ይብፅሐን። ኣብቲ ናይ ኣኳ ኣፓርታማ ሰብ ከም ዘየለን ንሱ እውን ኣብዚ ሕጂ ስፔን ከም ዘሎ ድማ ተዕልላ። ኣብዚ ሕጂ ከዓ ፒተር ኣበይ ከም ዝዓረፋ ስለ ዝፈለጠ ናብ ሓደ ሰብ ብምድዋል እተን ደቂ 18 ዝዕድመ ናይ ኣሜሪካን ኣጓላት ኣብ ትሕቲ ናሃቱ ቁፅጥር ከም ዘለዋ ይዛረብ። ድሕሪ ንእሽተይ ጻንሒት ብራያን ናብ ጓሉ ኪም ብተደጋጋሚ እኳ እንተደወለ ክተድዕለሉ ግን ኣይከኣለትን። ናብ ሌኖር ምስ ዝድውል ድማ ሃዲኡ ንኽጸንሕን ንኸይጭናቕን ትዛረቦ። ብራያን ግን ክሳብ ኪም ነቲ ቴሌፎን ተልዕለሉ ምድዋሉ ኣይቋረፀን። ኣብ መወዳእታ ድማ ነቲ ስልኪ ተልዕሎ። ንሱ እውን ክሳብ ሕጂ ብዘይምልዓላ ከም ዝተጨነቐን ኣብቲ ሕጂ ዘላትሉ ሙሉእ ኢንፎርሜሽን ድማ ንኽትዛረቦ ይሓታ። ኣብ ትዕላሎም እንከለዎ ግን ኪም ብዝኾነ ገዳ ወዳት ናብቲ ኣፓርታማ ብምእታው ንኣማንዳ እናጨወይዋ ትርኢ። ብራያን ከዓ ብቕጡፍ ነቲ ዝገብርዎ ዝነበሩ ናይ ዕላል ድምፂ ክቐድሖ ይጅምር። ቀፂሉ ድማ ንኪም ኣብ ትሕቲ ዓራት ተሓቢኣ ንሱ ዝበላ ንኽትገብር ይዛረባ። ኢሉ እውን ነቲ ስልካ ኣብ መሬት ብምቕማጥ ሕድሕድ ዝረኣየቶ ዓዊላ ንኽትዛረብ ይሕብራ። ኣብቲ ድሓር እውን ካብቲ ዝተሓበአቶ ስሒቦም ስለ ዘውፅእዋ ነታ ኣቦኣ ዝበላ መምርሒ ብምቕባል ኩሉ ዝረኣየቶ ዓዊላ ክትዛረብ ትጅምር። ብራያን ድማ ናብቲ ስልኪ ምስ ዝተጸግዐ ኣብቲ ጥቓ ሓደ ሰብ ከም ዘሎ ስለ ዝተረድአ ነቲ ዝሰምዖ ዘሎ ሰብ ዋላ ሓንቲ ኣይገብረኩምን ጓለይ ግን ብሰላም ስለድዋ ክብል ነቶም ሰባት ይዛረቦም። ነቲ ዝበሎም ምስ ዘየተግብሩ ግን ናይ ህይወት ዕጮኦም ሞት ምዃኑ ይዛረብ።
I will look for you. I will find you. And I will kill you. እቲ ዝሰምዖ ሰብ ግን ከም ቀሊ ሓሲቡ ጽቡቕ ሓሳብካ ክብል ይላገጸሉ ነቲ ስልክ እውን ይዓጽኦ ብድሕሪኡ ብሬን ናብ ንስታርት ገዛ ብምኻድ እቲ ሕማቕ ዜና ዝኾነ ኪም ከም ዝተጨወየት ንኹሎም ይዛረቦም ሲዒቡ ድማ ንስቶርት ናብ ፓሪስ ዝኸደላ ፕሌን ሰዓት ከይቐተለ ንኸዳለወሉ ይዛረቦ ኣብቲ ሰዓት እውን ነቲ ናይ ቀደም መሓዙኡን መማህርቱን ዝኾነ ሳም ብምድዋል ጓሉ ከም ዝተጨወየትን ካብ ናይ ኣልባንያን ሰባት ክኾኑ ከም ዝኽእሉን ይዛረቦ ካብቲ ዝሰምዖ ዘረባ እውን ካብ ናይ ሴክስ ትራፊከር ለዛ ከም ዝኾነ ይገልጸሉ ንሱ ድማ ካብቲ ቅድሚ ሕጂ ዝፈልጦ መሰረት ብምግባር ኪም ቅድሚ 96 ሰዓታት ክትርከብ ተዘይክኢላ ንሓዋሩ ከም ትጠፍእ ይዛረቦ ብሬን እውን ሰዓት ከይቐተለ ናብ ፓሪስ ብምኻድ ናብቲ ዝነበራሉን ዝተጨወያሉን ኣፓርታማ ከፊቱ ይኣቱ ኢሉ እውን ነቲ ዝነበረ ኩነታት ኣብ ርእሱ ክቆርጾ ይፍትን ኣብቲ ዝነበረሉ ሰዓት እውን እታ ናይ ኪም ስልኪ ኣብ መሬት ይረኽባ ካብኡ እውን እቲ ሚሞሪ ካርድ ብምውጻእ ኣብቲ ቆፎ ናይ ፒተር ስእሊ ብነጸብራቕ ይረክብ ቀጥሉ ድማ ንፒተር ኣብቲ ኤርፖርት ንገላዋል እናጸገመለን ይረኽቦ ካብኡ ድማ ብሬን ንኽሕዞን ትፍትን ፒተር ግን ካብ ኢዱ ይሃድም ኢሉ እውን ካብቲ ድድድ ምስ ነጠረ በሃንደበታዊ ዓባይ መኪና ሂወቱ ይስእን ብሬን ናብቲ ዓብይ ናይ ፍሬንች ብቕዓታዊ ኣመሓዳሪ ጄን ክላውድ ብምድዋል ነቲ ዝደልዩ ሓበሬታ ይሓቶ ጄን ክላውድ ኣቐዲሙ ናይ ኣልባንያን ሰብ ብምርካብ ቋንቋ ንኽትርጉመሉ ብምዝራብ ሲዒቡ ድማ ናይ ትሬድ ላይት ዲስትሪክት ዘለዎ ሓደገኛ ስርዓትን ዘለዎም ሰንሰለትን ይገልጸሉ ብድሕሪኡ ድማ ብሬን ንሓደ ኣልባንያን ዝኾነ ሰብ እንግሊሽ ንኽትርጉመሉ ሰብ ይቆጽር ንሱ እውን ከምቲ ትልሙ ናብ ሓንቲ ኣመንዝራ ብምኻድ ካልእ ሓጋዚ ሰብ ክሳብ ዝመጸላ ከጸግመላ ይጅምር ኢሉ እውን ብሬን ነቲ ዕድል ስለ ዝረኸበ ናብቲ ክሕግዛ ዝመጸ ሰብ ናይ ድምፂ መቕድሒ ብምግባር ኩሉ ዝተዛረብዎ ክሰምዕ ይጅምር ስለዚ ድማ እቲ ዝዘራረብሉ ዘለው ኣልባንያን ስለ ዝነበረ ነቲ ቋንቋ ናብ እንግሊሽ ይቕይረሉ ዝደልዮ ነገር ምስ ረኸበ ድማ ብሬን ነቲ ሰብ ክኸይድ ይገብሮ ብሬን ክሳብ ናብቲ ናይ መተኣኻኸቢኦም ዝኾነ ናይ ኣመንዝራ ቦታ ዝበጽሑ ምክትታል ይቐጽል ቀጥሉ ድማ ነቲ ናይ ግዜያዊ ኣመንዝራ ቦታ ስለ ዝረኸቦ ኣብኡ ድማ ሓንቲ ብሓሽሽ ዝደንዘዘት ጓል ናይ ኪም ጃኬት ገይራ ይረኽባ ድሕሪ ምስቲ ናይቲ ገዛ ሓለውቲ ተታኺሱ ምውጽኡ ነታ ጓል ሒዝዋ ናብ ሓደ ሆቴል ይኸይድ ክሳብ ካብቲ ዝደንዘዘቶ ትወጽእ ድማ ክሕልዋ ይጅምር ቀጥሉ ድማ ጄን ክላውድ ናብ ብሬን ብምድዋል ንኽምለስ ይዛረቡ ምክንያቱ እውን ብዙሕ ብጽብጽ ስለ ዝገበረ እዩ ኣብቲ ስልክ እንከሎ ግን ጄን ነቲ ስልክ ጠሪፉ ብሬን ኣበይ ከም ዘሎ ንኽፈልጥ ይእዝዞ ብሬን ድማ ነዝተረዲኡ ነቲ ስልክ ፓወር ኦፍ ብምግባር ካብቲ ቦታ ይጠፍእ ምስ ተመልሰ ድማ ኣብቲ ምሸት እታ ሂወታ ዝትረፈላ ጓል ካብቲ ዝደቀሰቶ ትለዓል ብሬን እውን ከመይ ናይታ ጓሉ ጃኬት ምስኣ ክኸውን ከም ዝኽኣለ ይሓታ ብኡ ምክንያቱ እውን ካልእ መረዳእታ ይረክብ ንሱ ድማ ከም ናይ ዳይሬክተር ውሽጣዊ ድህንነት ጄን ክላውድ ኣምሲሉ ካርድ ስለ ዘርአዮም ናብቲ ውሽጢ ገዛ ከኣቱ ክኢሉ እዩ ሲዒቡ ኩሎም ኣብኡ ምስ ረኸቦም ማርኮ ትልክዕ ናይ ፖሊስ ኦፊሰር ምዃኑ ንኽረጋግጽ እናረኣየ ብሬን ድማ እቲ ሓቃዊ መንነቱ ንምግላጽ በቲ ናይ ሓደ ሻዕ ዝርርቦም እንተኽኢልካ ፈትን ዝበሎ ነገር የዘኻኽሮ ካብኡ ንክሕዝዎ ስለ ዝፈተኑ ኣብኡ ዝነበሩ ኩሎም ጋንግስተራት ይቐትሎም ንማርኮ ግን ብሂወት ሒዙ ያስሮ ብድሕሪኡ ናብቲ ገዛ ምስ ዝኣቱ ኣማንዳ ሰውነታ ኩሉ ብሓሽ ተጠቂዓ ኣብቲ ዓራት ደቂሳ ይረኽባ ብሬን በዚ ተግባር ብጣዕሚ ተቆጢዑን ንማርኮ ብናይ ኤሌክትሪክ ማሽን ይቐጽዖ ማርኮ እውን ብህለ ካምሲሉ ከም ኪም ዝኣመሰላ ዝናግል ብዙሕ ኣታዊ እዩ ዘምጻልና ስለዚ እውን ናይ ምጽናሕ ዕድል የብላን ናብታ ሃብታም ናይ ገበን ሓላፊ ዝኾነ ሳውንድ ክሌር ከም ዝተሸጠት እውን ይዛረቦ ብሬን ድማ በቲ ዝተዛረቦን ዝገበረን ተቆጢዑ ነቲ ኤሌክትሪክ ንኸቐትሎ ኣብኡ ገዲፍዎ ይኸይድ ቀጥሉ ድማ ብሬን ናብ ናይ ጄን ክላውድ ኣፓርትመንት ብምኻድ ይረኽቦ ነቲ ዝረኸቦ ናይ ጄን ክላውድ ናይ ገበን መረዳእታ ድማ ብምዝራብ ነታ ናይ ጄን በዓልቲ ገዛ ዝኾነት ጓል እውን ኣብ ኢዳ ብምትኳስ ሳይንት ክሌር ኣበይ ከም ዝረኽቦ ይሓቶ ብድሕሪኡ እውን ንዕኡ ብምህራም ናብቲ ሕቡእ ዝኾነ ፓርት ከም ናይ ፖሊስ ኦፊሰር ብምዃን ናብቲ ውሽጢ ይኣቱ ቀጥሉ እውን ኣብ ናይ ሳይንት ክሌር ሩም ንክሕሉ ከም ዝተኣዘዘ ይዛረቦ እቲ ሓላዊ ግን ናሃቱ ስም ኣብቲ ዝርዝር ከም ዘየለን ክሓልፍ ከም ዘይኽእልን ይዛረቦ ብሬን ግን ነቲ ሓላዊ ኣብኡ ብምህራም ካብቲ ናይ ሊፍት ቦታ ይውፅኦ ንናይ መወዳእታ ግዜ ድማ ዓርሱ ከም ናይ ዌይተር ሰብ ኣምሲሉ ናብቲ ናይ ተጫረት መዐደሚ ገዛ ይኣቱ ኢሉ እውን ብሬን ንሓደ ተጫራተ ሃብታም ረኺቡ ንኪም ብዝኾነ ዓይነት ሒሳብ ንኽገዛ ይፈራርሖ ካብኡ እውን እናኸደን ከሎ ከይሓሰበ ሓደ ብድሕሪት ኣብ ርእሱ ይሃርሞ ካብኡ ድማ ካብቲ ምእታዋት ሒዙ ይከታተሎ ከም ዝነበረ ብምዝራብ ሳይንት ክሌር ድማ ንሱ ምዃኑ ተዛሪቡ ንሓደ ሄችሜን ዝተባሃለ ሰብ ንኽቐትሎ ይእዝዞ ኮይኑ ግን ብሬን በዘይ ተሓለለን ነቲ ዝተኣሰረሉ ሸንሸል ብምፍታሕ ካብቲ ዝነበሩ ኣውፂኡ ንኹሎም ይቐትሎም በዚ ነገር ዝተቆጠዐ ሳይንት ክሌር ኪም ናብ ያቺት በቲ ናሃቱ ሃብታም ዝኾነ ሬይመንት ትውሰድ ከም ዘላ ይዛረቦ ካብኡ ግን ብቁልጡፍ ብሬን ነቲ ናይ ያቺት ሎኬሽን ክጠልፎ ይጅምር ኢሉ እውን ናይ ያቺት ቦታ ስለ ዝረኸቦ
ቅድሚ ንረመን ኣብቲ ውሽጢ ምስኪም ኮፍ ኢሎም ምርካቡ ነቶም ኣብኡ ዝነበሩ ኩሎም ሓለውቲ ኣልወሲኹ ሓደ ብሓደ ይቐትሎም። ብድሕሪኡ ኣብቲ ገዛ ምስ ረኸቦም ብሬን ነቲ ረመን ዝዛረቦ ዝነበረ ቃላት ቅድሚ ምውድኡ ጥዕምቲ ዝኾነት ጥይት ናብ ግንባሩ ሂቦ ኢሉ እውን ንኪም ሂወታ የድሕና። ንሳውን በቲ ካብዚ ኩሉ ማሕለኻታት ወፂኡ እቲ እንኮ ሂወታ ከድሕነላ ዝመፀ ኣቦኣ እናተሓበነት ናብኡ ትኸይድ። ኣብ ዝቕፅል መዓልቲ ናብቲ ነባር ዝኾነ ገዝኦም ዩናይትድ ስቴትስ ይምለሱ። ኣብቲ ናይ መወዳእታ ፊልምና ድማ ብሬን ንጓሉ ኪም ሰርፕራይዝ ንምግባር ነታ ትፈትዋ ሽራ ሒዙላ ናብ ገዛ ይኸይድ። ንሱ እውን ናይ ጓሉ ብቕዓት ኣብ ደርፊ ንኽትዕዘብ ክብል እዩ። ንሱ ድማ እቲ ሓቃዊ ኣቦ እዩ። እቲ ፊልም ኣብዚ እዩ ዝውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ብምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።